ፕሬዚዳንት፣ ናብ ዝቕፅል ሕቶይ ክሰጋገር። ጥዕና ኣብ ምሕላው ወይ ከዓ ጥዕናና እንሕልወሎም ስርዓት ኣመጋግባ ናይ ባዕልኻ ብፍሉይ መንገዲ ትኽተልዎ እንተ ደኣ ሃልዩ፣ ወይ ከዓ ናይ ፍሩታ ፅሟቕ ዝኣመሰሉ ሰባት ጥዕኖም ክሕልዉ ዝጥቀምሎም ነገራት ስለ ዝኾኑ፣ እስኻ ከዓ ናይ ባዕልኻ ብፍሉይ ትጥቀመሉ ነገር እንተ ደኣ ሃልዩ ሓሳብ ክትህበና፣ ስፍሕ ብዝበለ መልክዑ ክትገልፀልና። እዋ፣ ብዛዕባ ፅሟቕ፣ ብዛዕባ ኣመጋግባ፣ እንታይ ኢኻ ትምገብ፣ እንታይ ኢኻ ትሰቲ፣ ኣነ እኳ ከም ሕቶ ተቕርብያ ኢለ ሓሰብኩን ነይረ፣ ግን ካብ ኣቕረብክያ፣ እንታይ ዓይነት ኣመጋግባ ክትዛረቢ ዘለኺ፣ ወላ እንታይ ዓይነት ፅሟቕ ክትዛረቢ? እቲ ፅሟቕ ንባዕሉ ካበናይ ጀርዲን ዝፈረየ እዩ? ብዙሕ ዓይነት ጀርዲናት ክትዝርዝሪ ትኽእሊ ኢኺ። እቲ ዝፈረየሉ ፅሟቓት፣ እቲ በዓል ጀርዲን ነቶም ሰራሕተኛታት ዶ ክትብልዮም፣ ወላ ነቶም ዋርድያታት እኹል ደሞዝ ናይ ምሃብ ብቕዓት ኣለዎ ድዩ? እቲ በዓል ጀርዲን እቲ ፅሟቕ ዘፍሪ ድዩ፣ ወላ እቲ መግብታት ክሰርሕ ዝኽእል ዜጋ፣ ወላ እውን እቲ ናይ ግብሪ ክትብልዮ ትኽእሊ ኢኺ፣ እቲ ቀረፅ መንግስቲ ኣብ ሰዓቱ ይኸፍል ድዩ? እቲ ኣነ ዝሰትዮ ፅሟቕ ካበየናይ ጀርዲን ከም ዝመፀ መን እዩ ክፈልጦ ዝኽእል? ካብ ናይ ኣራት ኪሎ ኣብ ኣዲስ ኣበባ ዝመፀ ፅሟቕ ድዩ ዘሎ? ዋላስ ካብ ወያነ ዘፍረየቶ ካብ ናይ መቐለ ድዩ ክትብልዮ፣ ዋላ ካብ ኣበይ ክትብልዮ ትኽእሊ እቲ ፅሟቕ፣ ዋላ እቲ መግብታት፣ ብዙሕ ክትዝርዝሪ ትኽእሊ ኢኺ። ማለት እቲ ሚልካ ንሓደ ሰብ እንታይ እዩ ኣመጋግባኻ፣ እንታይ ኢኻ ትበልዕ፣ እንታይ ኢኻ ትሰቲ፣ ጥዕናኻ ከመይ ኣሎ ክትብሎ ኣይትኽእልን ኢኻ። ምኽንያቱ ካበይ ኣምፂእዎ፣ ክንደይ ዝኸፍለሉ፣ ብሓደ ብቑዕ በዓል ጀርዲን ድዩ ሕርሻ ዝተኾስኮሰ ፅሟቓት ዘፍሪ ፍሩክቲ ከም በዓል ባናና ክትብሊ ትኽእሊ፣ ፓፓዮ ክትብሊ ትኽእሊ፣ ዘይትውን፣ ኣቮካዶ፣ ብዙሕ ነገር ክትብሊ ትኽእሊ ኢኺ። ዋላ እውን ኣብዚ ሰዓት እዚ ካሮቲ ጸሚቕካ ናብ ትሰትየሉ ትኽእል ደረጃ እዩ በጺሑ ዘሎ ኣብዚ ሰዓት እዚ። ሕጂ ብዛዕባ ኣመጋግባ ክትዛረብ ብዙሕ ትንትን ትኽእል ኢኻ፣ ግን ካበይ ዝመጽእ? ኣለና ድዩ ንዓና ንጽማቕ ዝኸውን? ኣመጋግባ ዝኸውን ኣለና ድዩ እኹል ቀረብ? ኣነ እኳ ከምዚ ትርእየኒ ክዳነይ ኣይቅይርን እየ ዘለኹ ክሳብ ሕጂ። ፈቐዶ ጌታ፣ ፈቐዶ ዲጋታት ክትሃንጽ፣ ፈቐዶ ልምዓታት ክተብል፣ ጽማቕ ኣበይ ኢኻ ተርክበሉ? ኣብ ሓቂ ኮፍ ኢልካ ጽማቕ ክትሰትየሉ ትኽእል ግዜ ኣሎ ድዩ? ኣብ ሓቂ ኮፍ ኢልካ ምግብታት ትበልዓሉ ግዜ ኣሎ ኢልካ ትሓስብ ትኽእል? እዚ ብጭራሽ ክትሓስብ ኣይትኽእልን ኢኻ። ጎረባብትኻ ኮፍ ኢሎም ጽማቕ ክወስኻ ክብሉ ድዮም? ኣይክብሉን እዮም። ስለዚ ንሕና ናይ ጽማቕ ዲኻ ክትብል፣ ናይ ኣመጋግባ ክትብል፣ ንማቕኒ ተዘኪሩ ከይፈልጥ ድዩ ብዛዕባ እዚ? ነብሲ ወከፍ ገዛ ንማቕኒ ጽማቕ ኣሎ ኢልካ ክትሓስብ ትኽእል? ካበይ ዝመጸ ጽማቕ እዩ? ንሕና ኣብ ሃገር ምውሓስ፣ ሃገር ኣብ ምልማዕ ኢና ዘለና። ዲጋታት ክሰርሕ ትኽእል። በዚ በዓል ኣሜሪካ ዝገብራ ዘለዋ እገዳታት እዩ ወይ ኣብ ናይ ኣራት ኪሎ ዝንፋሕ ዘሎ ፋንፋን ናይ ዕብዳን ዲኻ ክትብሎ፣ ናይ ሽቑረራ፣ ናይ ፍርሒ ክትብሎ ትኽእል። ጽማቕ ክስቲ ትኽእል ድዩ? ናብ ሓቂ ዲኹም ሕቶ ኣቕሪብክዮ፣ ጽማቕ ትሰቲ ዲኻ፣ ትበልዕ ዲኻ፣ ተዕርፍ ዲኻ ኢልካ ትሓትት። ወላ እውን እቲ ዝስተ ጽማቓት ናይ ጥዕና ጸገም ከምጽኣልካ ከም ዝኽእል እቲ ሰብ ብዙሕ ዝዝንግዖ ኣይመስልን እዩ። ምስዚ ቀረባት ሕጽረት ናይ መድሃኒታት ኣሎ። ትም ኢልካ ሓዊ ዘይተሃርመ ነገር ጽማቕ ጸሚቕካ ክትሰቲ፣ በየናይ መብራህቲ ኢኻ ጽማቕ ክትጸምቕ ኤሌክትሪክ ክትሰርሕ? ናይ ብሓቂ መብራህቲ ኤሌክትሪክ ኣሎ ድዩ ንጽማቕ መስርሒ? ወላ መብራህቲ እንተሃለዎ፣ እኹል መድሃኒት ኣሎ ድዩ? ሰዓት ሓሚምካ ጽባሕ ንግሆ እንታይ ትገብር? ዝሓሰኸ ዘይትውን ጸሚቕካ ሰቲኻ ወይ ዝሓሰኸ ባናና ጸሚቕካ ሰቲኻ ጽባሕ ንግሆ ኣብዛ ሃገር መድሃኒት ዝበሃል ነገር የለን። እንታይ ክትገብር ትኽእል? እዚ ኩሉ ግምታት ኣምጺኻ ዲኻ? ሕቶ እውን ክተቕርብያ እኳ እዚ ኣይትኽእልን ኢኻ ነርኪ። ብዙሕ ሕቶታት ክተቕርቢ ትኽእሊ ኢኺ ነርኪ። ብዙሕ ነይሩ፣ ናይ በዓል ሩስያ ክተምጽኦ ትኽእሊ ኢኺ፣ ናይ በዓል ቻይና ምትእትታዋት ክተምጽኦ፣ ካብ ታይላንድ ዘሎ፣ ናይ ሩስያ ከምዚ ዝበልኩ፣ ካብ ዩክሬን ዘሎ ናይ ምትእትታው፣ ብቐንዱ ናይ ኣሜሪካ ክተምጽኦ ትኽእሊ፣ ኣብዚ ቬንዙዌላ ገይርዎ ዘሎ ትራምፕ፣ ዕሸላዊ ዕንደራ ክትብልዮ ትኽእሊ፣ ንዑ ከም ሕቶ ክተቕርብዮ ትኽእሊ ነርኪ ኢኺ። እዚ ሕጂ እውን ብኢትዮጵያ ዝግበር ዘሎ ተምፅኦ ትኽእል ነርካ ኢኺ። ብዙሕ ሕቶታት ክተብልዮ ትኽእል ኢኺ። ብቐንዱ እውን ኣብዚ ናይ ቀርኒ ኣፍሪካ ዘሎ ናይ ጅቡቲ ናይ ልዕሊ 10 ሃገራት ክትብልየን ትኽእሊ፣ ኣብ ማዓስከራት ናይ ውትድርናታት ሰሪዐን ናብ ተተሓተት ዘለዋሉ ግዜ መዓኮረን ክሕልዋ ድየን ወላ ሃገረን ክሕልዋ ዘይርዳእካ ዘሎ ንዑ ከም ሕቶ ተምፅኦ ትኽእል ነርካ ኢኺ። ካብ ሕጂ እውን ሓደ ነገር ክትመሃርሉ ዘለካ ከም ዓይነት ምዛ ዓይነት ኣርእስቲ ክተቕርቢ ትኽእል ኢኺ። እዚ ዘቤታዊ ኢልካ ሕቶ ዶ ብዛዕባ ኤርትራ ዶ እንታይ ኣሎ ዶ መብራህቲ የለን ጠፊኣ ዶ ማይ ኣላ የለን ዛረባ ኣይትኽእልን ኢኻ፣ ማይ ኣሎ ዶ ኣበይ ብዛዕባ እንታይ ክትዛረብ? ምክንያቱ ንስኻ ማይ ክትረክብ እንተ ደኣ ኮንካ፣ ምግቢ ክትረክብ እንተ ደኣ ኮንካ፣ ናይ በዓል ኣሜሪካ ዘሎ ምትዛዋ በዓል ቬንዙዌላ ዶ ክትብልዮ ትኽእል፣ ወላ ናይ በዓል ሩስያ ዘሎ እሱ ኩሉ ነገራት ክፃፈፍ ክኽእል ኣለዎ። ንስኻ ኮፍ ኢልካ ማይ ክትሰቲ፣ ምግቢ ክትበልዕ፣ ከምቲ ዝበልክዮ ፅቡቕ ክትሰቲ ትኽእል ኢኻ፣ ምግቢ ክትበልዕ። ስለዚ ካልእ ሕቶ ተልዩ ክትምልስ ክትሓትኒ ትኽእል ኢኺ።